እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን። ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ዝተፈላለዩ ቦታታት ኮንኩም መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቕንዩ? ድምፂ ፖሊስ ኤርትራ ከምቲ ወትሩ ሰሙናዊ ሰንበት ዝቐርብ ንሎሚ እውን ዝተፈላለዩ መደባት ብምድላው ንፍርቂ ሰዓት ምሳኹም ሓቢርና ክንጸንሕ ኢና። ብወገን ምውሃድ ምሳኹም ዝጸንሕ ሽሻይ ተመልሶ እየ። ፈለማ ብዜና ፖሊስ ክንፍልም ሰናይ ምክትታል። ሰላም ዝኸበርኩም ዝኸበርክን ሰማዕቲ ድምፂ ፖሊስ ኤርትራ፣ ሰላምን ጥዕናን እናተመነኹ ንሎሚ ካብ ድምፂ ፖሊስ ኤርትራ ዝተዳለወ ናይ ውሽጥን ወፃን ሃገራት ዜናታት ፖሊስ ሒዘልኩም ቀሪበ ኣለኹ። ዜና ዘንብበልኩም ኤርምያስ ኣስፋ። ሕጂ ብቐጥታ ናብ ዝርዝሩ። ኣብ ምትላል ተዋፊሮም ዝጸንሑ ጥርጡራት ኣብ ትሕቲ ቀይዲ ከም ዝኣተዉ ተገሊጹ። ዝካረ ገዛ ኣለና እናበሉ ብምትላል ካብ ብርክት ዝበሉ ሰባት ገንዘብ ክወስዱ ዝጸንሑ ሰብ ሓዳር ኣብ ትሕቲ ቀይዲ ከም ዝኣተዉ ካብ ሳልሳይ መደበር ፖሊስ ዝረኸብናዮ ሓበሬታ ገሊጹ። እቲ ሓበሬታ ወሲኹ ከም ዘረጋገጾ፣ መኮንን መሓራይ ተኽለ ሃይማኖት ምስ በዓልቲ ቤቱ ፌበን ተኪኤ መሓሪ ብገዛ ታኒካ ኣብ ዝፍለጥ ከባቢ ኣብ ክልተ ክፍልታት ዝነብሩ ክነሶም፣ ነተን ዝቕመጡለን ክልተ ክፍልታት ንዝተፈላለዩ ሰባት ዝካረ ምዃኑ ኣምሲሎም ብምትላል ልዕሊ 85,000 ናቕፋ ከም ዝተቐበሉን፣ ሓጎስ መለስ ወልደ ማርያም ዝተባህለ ጥርጡር እውን ደላላይ ኮይኑ ኣብ ምርኻብ ይዋሳእ ብምንባሩ ብዘይሕጋዊ ተግባራቱ ተኸሲሱ ከም ዘሎ እቲ ዝረኸብናዮ ሓበሬታ ወሲኹ የነጽር። ጥርጡር መኮንን መሓራይ ብዘይካዚ ዋጋ 50,000 ናቕፋ ጀነሬተር ክሰርሓላ ኢሉ ብምክራይ ብ11,000 ናቕፋ ሸይጡ ኣብ ውልቀ ረብሕኡ ከም ዘውዓሎ ክፍለጥ ተኻኢሉ ኣሎ። ጥርጡር መኮንን 10፣ ሓጎስ መለስ ድማ ትሽዓተ ሕሉፍ ምዝጉብ ገበናት ከም ዘለዎም ሰነዳት ምርመራ የረጋግጽ። ኣብ መወዳእታ፣ ህዝቢ ካብ ከምዚኦም ዝኣመሰሉ ሓላፍነት ዘይስምዖም መታለልቲ ክጥንቀቕን ሕጋዊ መስርሕ ተኸቲሉ ውዕላት ክፍጽምን ከም ዝግባእ ሳልሳይ መደበር ፖሊስ ኣዘኻኺሩ። ኣብ ስርቂ ዓታሩ ጋዝ ተዋፊሩ ዝጸንሐ ጥርጡር ኣብ ቀይዲ ውዒሉ። ኣብ ዞባ ደቡብ ከተማ ዓዲ ቀይሕ ኣብ ስርቂ ዓታሩ ጋዝ ተዋፊሩ ዝጸንሐ ጥርጡር ኣብ ትሕቲ ቀይዲ ከም ዝወዓለ መደበር ፖሊስ ዓዲ ቀይሕ ንልኡኽና ሓቢሩ። ተጠርጣሪ ዳዊት ኪዳነ ተኸስተ ዝተባህለ ኮይኑ፣ ኣብ ወርሒ 9 2021 ጸላም ተጎልቢቡ ቀጽሪ ብምሕኳር ካብ መንበሪ ኣባይቲ ወይዘሮ ዛይድ ፍስሃጽዮንን ወይዘሮ ዙፋን ጣዕመ ምስጉንን ክልተ ዓታሩ ጋዝ ሰሪቑ ከም ዝተሰወረ እቲ ሓበሬታ ወሲኹ የረድእ። እተን ዓታሩ ጋዝ ኣብ ዝተሰርቃሉ ህሞት ተጠርጣሪ ኣብቲ ከባቢ ዝተራእዩ ምንባሩ ድሕሪ ዝተረኽበ ሓበሬታ፣ ሰብ ንብረት ኣብ መደበር ፖሊስ ከም ዘመልከታ ዝሓበረ ሓላፊ መርመራ ገበን እቲ መደበር መሓሪ ተስፋ ሚካኤል፣ ተጠርጣሪ ድሕሪ ምቕያዱ ነዘን ዝተጠቕሳ ዓታሩ ጥራይ ዘይኮነ፣ ስዒዳ ዑመር ናይ ዝተባህለት ነባሪት እቲ ከተማ ሓንቲ ዕትሮ ከም ዝሰረቐ ምእማኑ እውን ገሊጹ። ተጠርጣሪ ዝሰረቖ ሰለስተ ዓታሩ ጋዝ ካብ 2500 ክሳብ 3000 ናቕፋ ሸይጥዎ ምጽንሑ ዘነጸረ ሓላፊ መርመራ ገበን፣ ክልተ ዓታሩ ጋዝ ብኤግዚቢት ምሓዙን ዓደግቲ ናይ ስርቂ ንብረት ድማ ተሓተትቲ ኮይኖም ምህላዎምን ጠቒሱ። ኣብ መወዳእታ ድማ ህዝቢ ኣብ ኣተሓሕዛ ንብረቱ ጥንቃቐ ክዘውትር ኣተሓሳሲቡ። እሩማት ቆልዑ ንምዕባይ ሓላፍነት ኩሉ ዜጋ ምዃኑ ተሓቢሩ። ገበናትን በደላትን ፈጺሞም ንዝመጽዎም ጉጉያት ቆልዑ ኣድላይ ኣስተምህሮ ከም ዝወሃቦም ኣዛዚ መደበር ፖሊስ ትሕቲ ዕድመ ካፕቴን ሃብተ ገብራይ ንድምፂ ፖሊስ ኣብ ዝሰደዶ ጸብጻብ ሓቢሩ። ገለ ካብቶም ብጉጉያት ቆልዑ ዝፍጸሙ ገበናትን በደላትን ስርቂ ካብ ትካል፣ ስርቂ ካብ መኪና፣ ስርቂ ብሽክለታን እንስሳን፣ ፈተነ ዓመፅ፣ ቅትለት ብሸለልትነት፣ ኣካል ምጉዳልን ምትላልን ከምኡ እውን ማስቲሺ ምሽታትን ብጉጅለ ባእስን ዝኣመሰሉ ምዃኖም ኣረዲኡ። ጠንቂ ናይዞም ጌጋታት ዝተፈላለዩ እኳ እንተኾኑ፣ ንምምሕያሾምን ምእራሞምን ተራ ውልቀ ሰባት፣ ስድራ ቤታት፣ ኣብያተ ትምህርትታት፣ ኣብያተ እምነትን መንግስታውያንን ዘይመንግስታውያንን ትካላትን ክዓዝዝ ከም ዝግባእ ኣብሪሁ። ወለዲ ኣብ ኣተኣላልያ ደቆም ከቢድ ሓላፍነት እዩ ዘለዎም ዝበለ ካፕቴን ሃብተ፣ ቆልዓ ሕማቕን ጽቡቕን ካብ ወለዱ ስለ ዝመሃር ወይ ዝወርስ፣ ወለዲ ግቡእ ኣልያን ኣተሓሕዛን ምስ ዘይገብሩ፣ ደቆም ግዳይ እከይ ተግባራት ክኾኑ ዘለዎም ተኽእሎ ርሒብ ምዃኑ ገሊጹ። ኣብ መወዳእታ፣ መደበር ፖሊስ ትሕቲ ዕድመ ዝተፈላለዩ ጉጉያት ቆልዑ ኣብ ዝመጹሉ እዋናት ኣብ ጉዳዮም ዘተኮረ ምኽርን ማዕዳን ከምኡውን በብዓይነቱ ኣስተምህሮታት ይህብ እኳ እንተኾነ፣ ካብ ጉድለታቶም ተኣሪሞም ንነብሶምን ወለዶምን ሃገሮምን ዝኾኑ ብሉጻት መንእሰያት ንክኾኑ ተራ ወለዲ ኣገዳሲ ስለ ዝኾነ፣ ወለዲ ኣብ ኣተዓባብያ ደቆም ጥንቃቐን ምክትታልን ክገብሩ ኣተሓሳሲቡ። እዚ ድምጺ ፖሊስ ኤርትራ እዩ። ናብ ኣህጉራዊ ዜና ፖሊስ ንሰግር ኣለና። ምክትታልኩም ቀጽሉ። ብኻራ ዝተጠቕዐ ኣባል ፖሊስ ካብ ሞት ይድሕን። ኣብ ፈረንሳ፣ ኣብ ጥቓ መደበር ፖሊስ ደው ኢላ ኣብ ዝነበረት መኪና ኮፍ ኢሉ ከሎ ብኻራ ዝተጠቕዐ ኣባል ፖሊስ፣ ሳላቲ ወዲዎ ዝጸንሐ ጥይት ዘየንኩሎ ክዳን ንስክላ ካብ ሞት ክድሕን ከም ዝኸኣለ ማዕከናት ዜና እታ ሃገር ኣቃሊሐን። እቲ ንማዕጾ እታ መኪና ብምኽፋት ነቲ መጥቃዕቲ ከም ዝፈጸሞ ዝተገልጸ ናይ ኢጣልያ መንበሪ ፍቓድ ዝሓዘ ኣልጀራዊ ኣጥቃዒ እውን፣ ኣብታ መኪና ብዝጸንሐ ካልእ ኣባል ፖሊስ ብዝተተኮሰሉ ጠያይት ኣብ ኣፋፌት ሞት በጺሑ ምንባሩ እቲ ዜና ወሲኹ የብርህ። እዚ ዝኸውን ዘሎ ኣብቲ ፕሬዝደንት ኢማኑኤል ማክሮን ድሕሪ መንፈቕ ኣብ ዝካየድ ምርጫ ዳግማይ ንኸይምረጽ ሕሉፋት የማናውያንን ዓቃባውያንን ስግኣት ኮይኖሞ ብምህላዎም፣ ደገፍቲ ንምርካብ መንግስቱ ኣብ ምውሓስ ጸጥታን ምቁጽጻር ጎነጻዊ ገበንን ዕዉት ከም ዝኾነ ዝገልጸሉ ዘሎ እዋን እዩ። ኣብ ውሽጢ እታ መጥቃዕቲ ካራ ዝተፈጸመላ መኪና ሰለስተ ኣባላት ፖሊስ ምንባሮምን፣ እቲ ኣጥቃዒ ነቲ ሓደ ወጊኡ ነቲ ካልኣይ ከዳግም ክብል እቲ ሳልሳይ ተኲሱ ብኸቢድ ከቑስሎ ምኽኣሉን እዩ ዝሕበር። እቲ ፍጻሜ ኣብ ቀውዒ ናይ 2015 ኣብ ፓሪስ ምስ ካልኦት ብጾቱ ብምዃን ብብረትን ቦምባን 130 ሰባት ዝቐዘፈ ሳላሕ ዓብዱሰላም ናይ ዝተባህለ ኣባል ዳዕሽ መስርሕ ፍርዲ ኣብ ዝካየደሉ ዘሎ ህሞት ምግጣሙ ድማ እዩ ዝንገር ዘሎ። ፊሊፒንስ ብዋንነት መሬት ዝተላዕለ ባእሲ ህይወት ሓሙሽተ ሰባት ይወስድ። 5 ሕዳር 2021 ኣብ ፊሊፒንስ ዞባ ካማሪንስ ሱር ብዘጋጠመ መጥቃዕቲ ብረት ሰለስተ ህጻናት ዝርከቦም ሓሙሽተ ሰባት ከም ዝተቐትሉ ተፈሊጡ። ብመሰረት ሓበሬታ ፖሊስ፣ እቶም ግዳያት ወዲ 72 ዓመት ሮሙሎ ደ ሊዮን፣ ወዲ 21 ዓመት ሳሙኤል፣ 9ን 6ን ዓመት ዝዕድሚኦም ሩቢን ጋቢ ጆንንን ወዲ 6 ዓመት ኖኤልን ክኾኑ ከለዉ፣ ወዲ 7 ዓመት ሃይጅስ ብሪታኒኮ ከኣ በቲ መጥቃዕቲ ኣካላዊ ጉድኣት ከም ዝወረዶ ተገሊጹ። ንኣፈጻጽማ እቲ ገበን ብዝምልከት ዝተዋህበ መግለጺ ከም ዘነጽሮ፣ ፈጻሚ ገበን ኣልትሮ ደ ሊዮን ናብ ገዛ ግዳይ ሮሙሎ ብጎነጽ ድሕሪ ምእታው፣ ብረት ተኲሱ ኣብ ገጹን ዝተፈላለዩ ክፋላት ኣካላቱን ብጠያይት ክወግኦ ከም ዝኸኣለን፣ እቶም ኣብቲ ገዛ ዝነበሩ ህጻናት ግን ንግዳይ ብዝሰሓተ ጠያይት ከም ዝተለከሙ ብምሕባር፣ ጥርጡር ድሕሪ እዚ እውን ናብ ጎረቤት ጠያይትን ቡምባን ብምዝናብ ክልተ ሰባት ክቐትል ከም ዝኸኣለ ተሓቢሩ። ሓላፊት መደበር ፖሊስ እቲ ከባቢ ሮሳሊንዳ ሞራለስ ነቲ ፍጻመ ኣመልኪታ ብዝሃበቶ ሓበሬታ መሰረት፣ ግዳይን ጥርጡርን ንዋንነት መሬት ብዝምልከት ንነዊሕ እዋናት ቅርሕንትን ምስሕሓብን ከም ዝነበሮምን፣ እዚ ኸኣ ጠንቂ ናይቲ ዝተፈጸመ መጥቃዕቲ ምዃኑን ሓቢራ። ኣዛዚ ፖሊስ ፊሊፒንስ ጉሌርሞ ኤልኤዛር ብወገኑ፣ ፖሊስ ነቲ ጉዳይ ብዕቱብ ከም ዝርእዮ ብምሕባር፣ ብብረትን ካልኦት ተጓዳእቲ ነገራትን ዝፍጸሙ መጥቃዕትታት ንምውጋድ ዝተፈላለዩ ስርሒታት ብምክያድ ቁጽሪ ብረት ዝዓጠቑ ሰባት ከጉድሉ ምዃኖም ሓቢሮም። ናይ መወዳእታ ዜና ፖሊስ። ኣብ ምስግጋር ዕጸ ፋርስ ተዋፊሩ ዝጸንሐ ኮተቴ ተቐይዱ። ፖሊስ ሆንግ ኮንግ ዋጋ 27 ሚልዮን ባጤራ እታ ሃገር ዝትመን ኮኬን ዝዓይነቱ ዕጸ ፋርስ ከሰጋግር ረኺብናዮ ዝበልዎ ወዲ 14 ዓመት ኮተቴ ኣብ ትሕቲ ቀይዲ ከም ዘእተዉ ሓቢሮም። ሰብ መዚ ሆንግ ኮንግ ብመሰረት ዝሃብዎ ሓበሬታ፣ ጥርጡር ኣብ ሓደ መካይን ብብዝሒ ዝዕሸጋሉ ቦታ ኮይኑ፣ ዘይሕጋዊ ንጥፈታቱ ኣብ ምስልሳል ከሎ ኢድ ብኢድ ክተሓዝ ከም ዝኸኣለ ብምግላጽ፣ ሽዑ ብዝተገብረ ተፍትሽ ነቲ 23 ኪሎ ግራም ዝኽብደቱ ኣደንዛዚ ዕጽዋት ኣብ ውሽጢ መኪና ክረኽብዎ ምኽኣሎም ሓቢሮም። ካብ ሕጊ ንምምላጥ ተባሂሉ ኣብ ሰብን ተሽከርከርትን ብጻዕቂ ዝመላለሳሉ ቦታታት ዝፍጸሙ ገበናት ልሙዳት ተርእዮታት ከም ዝኾኑ ወሲኾም ዝገለጹ እቶም ሰብ መዚ፣ ሱር ናይቲ ገበን ንምፍላጥ ኣብ ልዕሊ እቲ ጥርጡር መርመራ ጀሚሮም ምህላዎም ይጠቕሱ። ኣብ ሆንግ ኮንግ ኣብ ምስጋር ዕጸ ፋርስ ዝነጥፉ መርበባት ገበን ንትሕቲ ዕድመ ህጻናት መቑሽሽ እናሃባ ገበናዊ ስራሕተን ኣብ ምስፍሕፋሕ ዝገብርኦ ዘለዋ ወፍርታት ብቁጽሪ ካብ ግዜ ናብ ግዜ እናዕበየ ይመጽእ ከም ዘሎ ዝሕብሩ ጸብጻባት ምስ ዝሓለፈ ዓመት ብምውዳር ካብ 10 ክሳብ 20 ዝዕድሚኦም እናዋፈርካ ዝፍጸሙ ገበናት ብልዕሊ 66% ከም ዝዓበዩ ኣረዲኦም። ኣብ ሆንግ ኮንግ ዕጸ ፋርስ ንምውጋድ ብዝወፁ ድንጋጌታት መሰረት ዝኾነ ኣብ ምስራሕ እዚ እፅዋት ይኹን ኣብ ምስግጋር ተዋፊሩ ዝተረኽበ ብናይ ሕልፈት ማእሰርቲ ወይ ከቢድ ገንዘባዊ መቕጻዕቲ ከም ዝፍረድ ይፍለጥ። ዜና ፖሊስ ኣብዚ ተዛዚሙሎ። ክትከታተሉና ብምጽናሕኩም ብልቢ የመስግን። ተሪፎም ምስ ዘለዉ መደባት ድምፂ ፖሊስ ኣሓድጎኩም። ሰላም። ስዒቡ ዝቐርብ ብሓደጋ መኪና ህይወታ ንዝሰኣነት ፕሮፌሽናል ተቐዳዳሚት ብሽክለታ ሃገርና ዝኾነት ደሴት ኪዳነ ብዝምልከት ኤርምያስ ኣስፋ ዘዳለዎ መደብ ንከታተል። ኤርትራ ካብ እትኾርዓሎም ዓውድታት ስፖርት ሓደ ቅድድም ብሽክለታ እዩ። ኤርትራውያን ተቐዳደምቲ ኪንዮ ኣህጉር ኣፍሪቃ ብደረጃ ዓለም እውን ዝጓናጸፍዎ ዘለዉ ዓወታት ከኣ ንዘለና ዕቑር ሰብኣዊ ጸጋ ዘጉልሕ እዩ። ገለ ካብዞም ዝፈርዩ ዘለዉ ተቐዳደምቲ ስሞምን ስም ሃገሮምን ከጸውዑ ኣብቲ እንብህቦ መድረኽ ቅድድም ብሽክለታ ዓለም ክበጽሑ እናተጸበናዮም ግን ኩስቶ ኣብ ልምምድ ከሎ ብሓደጋ መኪና ህይወቱ ስኢኑ ዝብል ዘረባ ክትሰምዕ ከለኻ ዘሕዝንን ዘተሓሳስብን እዩ። ከምቲ ኣብ ዝሓለፉ እዋናት ኣብ ዜና ፖሊስ ዝተጠቕሰ ብ29 መስከረም 2021 ኣብ ልዕሊ ጓል 19 ዓመት ተቐዳዳሚት ክለብ ሰራየር ሳዋ ዞባ ማእከል ዝኾነት ቤትኤል ፍጹም ብርሃን መስፍን ኣብ መገዲ ዓርቢ ረቡዕ ዘጋጠመ ሓደጋ ንኹሉ ዜጋ ኣመና ዘሕዘነ ፍጻመ ነይሩ። ናይዛ ተቐዳዳሚት ሓዘን ኣብ ቦትኡ ከሎ ሕጂ እውን ብ8 ጥቅምቲ 2021 9:30 ንጎ ኣብ መገዲ ዓዲቀ ልምምድ ተካይድ ዝነበረት ደሴት ኪዳነ ተኸስተ ሞት፣ ምስኣ ዝነበረት ተቐዳዳሚት ፌበን ሃይለ ድማ ቀሊል ኣካላዊ ጉድኣት በጺሑሎ። ተቐዳዳሚት ደሴት ኣብ መሰልጠኒ ማእከል UCI ምስ ዝተፈላለያ ጋንታታት ውዕል ከቲማ ክትወዳደር ዝጸንሐት ኮይና ንሓደ ወርሒ ዕረፍቲ ናብ ሃገራ መጽያ ልምምድ እናካየደት ከለያ እዚ ፍጻመ ሓደጋ ኣጋጢምዋ። ንኹሉ ኣፍቃሪ ስፖርት ዘሰንበደን ዘጉሃየን ትራጀድያዊ ፍጻመ። ዝኸበርኩም ሰማዕቲ ድምፂ ፖሊስ፣ ብወገንና እዚ ሓበሬታ ምስ በጽሓና ፈለማ እቲ ሓደጋ ኣበይን ብኸመይን ኣጋጢሙ፣ ጠንቁኸ እንታይ ነይሩ ንምፍላጥ ናብ ቤት ጽሕፈት ፖሊስ ትራፊክ ዞባ ማእከል ተንቀሳቒስና ነቲ ፍጻመ ዝመርመረ መርማሪ ሓደጋ ሚካኤል በረኸትን ሓላፊ መርመራ ሓደጋ ቢንያም ብርሃንን ተወኪስናዮም ዝሃቡና መብርሂ ንከታተል። እዚ ዘጋጠመ ሓደጋ ተደዊልና ካብዚ ብዕለት 8 ወርሒ 11 2021 ሰዓት 9:30 ቅድሚ ቀትሪ ኣብ ዓዲቀ ዝተባህለ ቦታ ዘጋጠመ ሓደጋ ኮይኑ ተኸሳሲ ተስፋይ ካልኣዩ በርሀ ዕድመ 27 ኣድራሻ ማይ ተመናይ ዝኾነ መሪሕዋ ዝነበረ መኪና ኸኣ ሰሌዳ ቁጽሪ ER1A 4354 ዓይነት ቶዮታ ኮሮላ ዋንነት ኣቤል ተስፋይ ካልኣይ ዝኾነት መኪና መሪሑ ኣንፈቱ ካብ ድባርዋ ናብ ኣስመራ እናተጓዓዘ ከሎ ዘጋጠመ ሓደጋ ኮይኑ ናይቲ ሓደጋ ጠንቂ ኸኣ ተኸሳሲ ሓንቲ ሓራት ኣብ ግቡእ መገዳ ደው ኢላ እንከላ ካልአይቲ መኪና እውን ንዓኣ ክትሓልፍ እንዳኸደት ተኸሳሲ ኸኣ ነታ ትሓልፍ ዝነበረት መኪና ብኣገባብ ደድሕሪኣ ክጓዓዝ ዝግብኦ ብሳልሳይ ደረጃ ተኸቲሉ ካብ የማናይ መስመሩ ናብ ጸጋማይ መስመር ከይዱ ምስ ብመስመረን ድጓዓዛ ነበራ ተቐዳደምቲ ብሽክለታ ዝኾና ገጪው ኣብ ቀዳመይቲ መዋቲት ፕሮፌሽናል ተቐዳዳሚት ደሴት ኪዳነ ተኸስተ ዕድመ 21 ኣድራሻ ቲራቮሎ ዝኾነት ገጪው ናይ ሞት ጉድኣት ከውርደላ ከሎ ምስኣ ኣብ ልምምድ ዝነበረት ካልአይቲ ፌበን ሃይለ ዓንደ ዕድመ 19 ኣድራሻ ቲራቮሎ ተቐዳዳሚት ብሽክለታ ዝኾነት ቀሊል ጉድኣት ኣውሪዱ ኣብ ንብረት ከኣ ናይ ኣስታት 120,000 ዝግመት ዕንወት ብምውራዱ ተኸሲሱ ኣሎ። ሓላፊ ሓደጋ መርመራ ፖሊስ ትራፊክ ዞባ ማእከል ቢንያም ብርሃነ፣ ክብደት ናይቲ ሓደጋ ከመይ ትገልጾ? ክብደት ናይቲ ሓደጋ ክንሪኦ ከለና፣ ቅድሚ ሓደ ወርሒ ኣቢሉ በቲኤል ፍጹም ዝተባህለት ከምኡ ሓደጋ ኣጋጢሙ። ኣብ ወርሑ ከኣ ናይዛ ደሴት ኪዳነ ዝተባህለት እሞ ከኣ ብሃገር ደረጃ ኣዝዩ ትጽቢት ዝግበረለን ዝነበረ፣ እዚአን ክጠፍኣ ከለዋሲ ኣብቲ ሃገር ዘምጽኦ ዕንወት፣ ኣብ ቤተሰብ ከምጽኦ ዝኽእል ክሳራ ብሓፈሻ ክትሪኦ ከለኻሲ ኣዝዩ ከቢድ እዩ። መጀመርያ ካብቲ እዮም ተቐዳደምቲ ብዛዕባ እቲ ዝምልከቶ ኣካል እኮ እንተለዎ ትሬኒንግ ዝገብሩሉ ሰዓታት ይኹን ወይ ከዓ ቦታ ንድሕነቶም ሓልዩ ክኸውን ከም ዘለዎ፣ ካልኣይ ካብ ቦትኦም ክነቕሉ ከለዉ እቲ ሙሉእ ዕጥቂ ዝበሃል ኣብ ገለገለ ሓደጋታት ኣዝዩ ሓጋዚ ስለ ዝኾነ ህይወት ንምትራፍ፣ እዚ እውን ምስቲ ዝምልከቶ ኣካል ቀስ ኢልና ክንዘራረበሉ ወይ ከዓ ቅድሚ ሕጂ እውን ንዘራረበሉ ነርና እንተኾና፣ ኣብ መከላኸሊ ኣብ ነብሶም ዝወድይዎ ካስኮ፣ ካልእ ካልእ ዕጥቂ ጓንቲ ድዩ፣ ካልእ ኣብ ናይ ብርኮም ዝግበር ዕጥቅታት ኣሎ። እዝን ወዲ ከምዝን ነቲ ሓደጋ ከቃልሎ ወይ ከዓ ካብ ሞት ከድሕኖም ስለ ዝኽእል፣ ብዝተኻእለ መጠን ካብቲ ዘለውዎ ናይ ስፖርት ቦታ ክነቕሉ ከለዉ ነዚ ተቋጻጺሩ ዘበግሶም ኣካል፣ ኣብቲ ዝንቀሳቐሱሉ ግዜ ከዓኒ ብልክዕ ወድዮም ኣለዉ ድዮም ኣይወደዩን ዝከታተል ኣካል ገይሮምሲ ጸቒጦም ክሰርሑ ኣለዎም። ብመራሕቲ መካይን እንተኾይኑ ቀጻሊ ዝዝረበሉ ዘሎ እዩ። እሱ ከዓኒ ሸለልትነት ኣመራርሓ እዩ እቲ ዝዓበየ። ሕጂ ካብዛ ፍጻሜ እዚኣ ክንሪኣ እንድሕር ኮይናሲ፣ ሓደ ሰብ ንጠጠው ኢላ ዘላ መኪና ክቕድም ወይ ከዓ ዋላ እንዳተንቀሳቐሰት ከላ ክቕድም እንተኾይኑ፣ ብውሑስ መንገዲ ንጸጋም መንገዲ ወፂኡ ክቕድም ዘለዎ። እዚ ተኸሳሲ ኮይኑ ቀሪቡ ዘሎ ግን ኣብዘይ መንገዱ ካብ የማን መስመሩ ናብ ጸጋም መስመሩ ወፂኡ ናብ ብኣንጻሩ ዝመጻ ዝነበራ መስመረን ሒዘን ዝንቀሳቐሳ ዝነበራ ተቐዳደምቲ ብሽክለታ ኣብ መስመረን ከይዱ እዩ ዝገጭወን ዘሎ። ሸለልትነት ኣመራርሓ ስለ ዘሎ መራሕቲ መካይን ከዓ ዘድሊ ጥንቃቐ ክገብሩ ክንምዕድ ንፈቱ። 27 ዝዕድሚኡ ፈጻሚ ሓደጋ ተኸሳሲ ተስፋይ ካልኣዩ በርሀኸ እንታይ ይብል? መጀመርያ ብሓወይ ነይርኒ ዝፋኖ ንዑ ከብፅሕ ኢለ ንግሆ ወፂአ ካብ ገዛ። ኣብቲ ናይ ኬላ ሰላዕ ዳዕሮ ኣብኡ ከርክበካ እያ ጸገም ዝበሃል የብሉን። ንኬላ በፂሐ ሰላዕ ዳዕሮ ንዑ ከርክብ ነታ ኮቦርታ ማለት እዩ። ሕጂ ከይደ እያ ኢሎምኒ። ካብ ኬላ እናተመለስኩ ሓንቲ ሓራት ጠጠው ኢላ ነይራ። ሓደ በዓል መኪና ከዓ ቅድመይ ነይሩ፣ ከምዚ ናይ ፋሚሊ እያ። ሕጂ መፂ መፂ እቲ በዓል መኪና ኣብታ ሓራት ክበፅሕ ከሎ፣ ፍራቻ ይገበረ፣ ገለ ይገበረ፣ ነዛ ማእከል ቦታ ሒዝዋ። ኣነ ከዓ ብድሕሪ እየ ነይረ። ሃንደበት እንታይ ምዃኑስ ፍሬኖ ሒዙ ቢሉ ጠጠው ኢሉ። ንዓ እንተ ዝሃርም ከማን እታ መኪና ጥራይ ሓደጋ ምኾና ነይረ። ንዕኡ ከይሃርም ክእለ ክብል ንጸጋም ኮርሳተረ ተኣኪቦም መጺኦም። ድሓር እታ ጓል ተሃሪማ፣ እታ ሓንቲ ከዓ ምስኣ ተደሪባ ተሃሪማ። ድሓር ሰንቢደ ጠጠው ኢለ ምስ ከድኩ ደም ወፂኣ ገለ ርእያ ሰንቢድና ኢና። ተደሪብካ ክትከይድ ብሕጊ ትራፊክ እውን ክልኩል እዩ። ተሃዊካ ዲኻ ነይርካ? ኣብኡ ክትገልጸ። ዋላ ሓንቲ ናህሪ ገለ ኣይነበረንን። ብኻልኣየ እቲ ሃንደበት ደው ምባል እዩ የዕፂፍኒ እምበር ፍራቻ ይገበረ ገለ ይገበረ እየ ክጥወ ከሎ። ቁሩብ እቲ ርሕቀት ምፍንታት እዩ ሕጂ ንዓይ ሃሲኒ እየ ዝብል። ርሕቀት ምፍንታስ ምሒር ጋግ ኣይነበረንን። ሕጂ ካብኡ ክዓፅፋ ንኽብል ንዕኡ ንኸይሃርም ክብል እዩ እተን ኮርሳተረ ተኣኪቦም መፂኦም። ከምዚ ኢሎም ዳርጋ እቲ ፅርግያ ስፍርቁ ሒዞሞ መፂኦም እዮም። እሱ እዩ እቲ ፀገም ኮይኑኒ እየ ዝብል። እቶም ተቐዳደምቲ ከመይ ተሰሪዖም ድዮም ዝመፁ ነይሮም? ተኣኪቦም እዮም? ከመይ ነይሩ እቲ ፅርግያ? እቶም ተቐዳደምቲ ከምዚ እንዳዕለሉ ዝጓዓዙ ዘለዉ ንከምዚኦም ኮይኖም ተጋዲሞም ከምዚ እክብ ኢሎም እዮም። ሓንቲ ላይንሲ ሓዙን እክብ ኢሎም እዮም ዝመፁ ነይሮም። ብኸምኡ እዩ ከዓ ኣብ ክልተ ሰብ ኮይኑ በርተርተር ተዝብሉ እውን ክንደየናይ እዩ። ትብል ንስኻ እውን መንእሰይ ንእሽተይ ኢኻ፣ ንኻልኦት መራሕቲ መካይን ንተቐዳደምቲ ካብ ናትካ ተበጊስካ እንታይ ትብል? እወ፣ ኣነ ተጋግየ እንዴ። ሓደ እቲ ርሕቀት ምፍንታት እዩ። ተደሪበ ስለ ዝኸድኩ ንኻልኦት ተሽከርከርቲ ከዓ በቃ እቲ ርሕቀት ምፍንታት ጥራይ ክሕልውዎ ኣለዎም። ኮርሳተረ ከዓ ቀጻሊ ብኡ ስለ ዝኸዱ ተኣኪቦም ከዓ ስለ ዝኸዱ እዩ እቲ ጸገም። ሕጂ ርሕቀት ምፍንታትን ዘይምድራብን እዩ። እቶም ኮርሳተረ ከዓ ተኣኪቦም ንኸይከዱ። ሕጂ ዳዕለሉ ነዊሕ ጉዕዞ ስለ ዝጓዓዙስ ዳዕለሉ ክኸዱ እዮም ዝደልዩ። ኣብ ምምላስ እዮም ቦላታ ዝገብሩ ፋሕፋሕ ዝብሉ። ሕጂ እኡ ከዓ ናይቶም ኮርሳተረ ናይ ዝኾነ ሰብ ሳይክል ወላ ናይቶም ደቂ ዓድስ ጸገም ኣሎ። ኣብኡ ከዓ ንዖምሲ ፋሕ ተበሉ። ናብ መንበሪ ቤት መዋቲት ብምብጻሕ እውን ኣብቲ ናይ ሓዘን ስነ ስርዓት ካብ ዝረኸብናዮም ምስኣ ልምምድ ተካይድ ንዝነበረትን ቀሊል ማህሰይቲ ዝበጽሓን ተቐዳዳሚት ፌበን ሃይለ፣ ከምኡ እውን ዓቢ ሓዋ ዩራን ኪዳንን ካልኦት ስድራ ቤታን ብዛዕባ ደሴት ክገልጹ ከለዉ። ሕራይ ፌበን፣ ከመይ ነይሩ እቲ ፍጻመ? ደሓን ኣነ ኣምላኽ ይመስገን፣ ደሓን ዘይሲ ኣብ ኢደይ ነግረይን እዩ፣ ቀሊል እዩ። ብዓብዩ ከቢድሲ ኣብ ደሱ እዩ ወሪዱ። እታ ንኮሲ ኣብዛ ኤርፖርት ንኽንሰርሕ እየ ኣነ መዲበዮ ነይረ። ንዕናይ ብኣ ምስ ተባሃልና ሰዓት 9ን 10ን ኣከባቢ ካብ ገዛ ወፂና። ኣብ ናይ ዓዲ ቅልቀ ምስ በጻሕና ሕጂ ኣቐዲሞም ክልተ ወዳት ረኺብና፣ ፕሮፌሽናል ኣማኑኤል ገብረ እግዚኣብሔር ሓደ ከዓ ምስኡ። ንዕናይ በሊ ክሳብ መንጉዳስ ምስኦም ንኸይድ ካብ በይንና ንኹን ገለ ኢላሃኒ። ሕጂ ልግብ ኢልናዮም። በቃ ናይ ቁሩብ ከማን ኣይጸንሓና፣ ናይ 5 ደቂቃ ኣይትኣክልን እያ። ከም ገለ እቲ ኩነታት ከዓ ተጸቢቡ። ሕጂ ተር ንበል፣ እዘን ማካይን ይጣዕያ እንደለዋ ኢልናዮ፣ ስፒድ ማራ ነይሩ እቲ መራሒ መኪና። ሕጂ ጠጠው ኢሉ ከዓ ስለ ዝነበረ ኣብኡ፣ ኧረ ኢላ እሳ ሴት ትስራዕ ደሱ ኣነ ድሕሪ ተሰሪዐ። እቲ ቀዳማይ ከመይ ኢሉ ሓሊፉ እንድዒ፣ ኣብቲ ካልኣይ ሜሱ ስፔኮ ምስ ተሰብረ ንደሱ ሙሉእ ረኺብዋ። ሕጂ ብስፒድ ማራ ስለ ዝሃረመ ኣነ ከዓ ኣብ ሮታ ምሳ ተጸጊዐ ስለ ዝነበርኩ፣ ቀናይ ከዓ ብናይ ደሱ ሮታ ኣነ ከዓ ተሃሪመ ንላዕሊ ነጢረ ማለት እዩ። ድሕሪኡ ግን እንደ ብዙሕ እቲ ኩነታት ከማን ሃንደበት ግልፂ ኢሎም ምስ ረኸባ ድሕሪ ወላ ሓንቲ ይረኣኹን እቲ ኩነታት እንደ ሓንቲ ኣይረኣኹን ከማን ብዘይካ እታ ወዲቕና ካልዕሉና ከለዉ ክሳብ እዛ ገዛስ ወላ ሓንቲ ነገር ኣይፈለጥኩን ኣይረኣኹን ወላ ንዓ። መስመርክን ሒዝክን ኢኽን ትጓዓዛ ነይርክን። ሕጂ ከም ዝበልክዮ ናህሪ ናይ መራሒ መኪና እውን ነይሩ፣ ትርእዮ ነይርክን ዶ ክመጻክን ከሎ ወላ ሃንደበት ጠጠው ይመጺክን ነታ መኪና ሓሊፉ? ሕጂ ኣብቲ ቦታ በታ መስመርና ኢና ንኸይድ ነይርና። እታ ናይ ሓራት ጠጠው ኢላ ምስ ረኣናያ፣ ሕጂ እቲ ቦታ ምስ ምጽባቡ፣ ኦይ፣ እቲ ከምዚ ሽው ክብል ምስ ረኣናያስ፣ እንታይ ደኣ ኣካይዱ ደይ ጣዓይ ዝወዲ ተር ንበል። ሕጂ ሰለስተ ድየን ክልተ ከዓ ነይረን ድሕሪኣ ተሰርዓ ንዓዲ ጽብያ ነበራ። ሕጂ ሃንደበት ውጽእ ምስ በለ፣ ኦይ፣ ኣይካልኡ ጣዓይ ተር ንበል ምስ በሉ፣ ምስ ተሰራዕና ምጽእ ኢሉ መሊሱ ቦታ ምስ ሰኣነ የእትዋ ንውሽጢ። እቲ ምስ ሓለፈ እቲ ቀዳማይ ነበረ ነቲ ካልኣይ ኢዱ ኣርኪብዎ። መሊሱ ካልኣይ ግዜ ምስ ተመልሰ ንደሱ ረኺብዋ ማለት እዩ። እምበር ኣብ መስመርና ከለና እዩ ብፊት መጺእና እቲ ሰብ ደኣ። ሌላኽን መዓስ እዩ እስኪ ግለጽልና ድሕረ ባይታኺ? ምስ ደሱ ደኣ ካብ ብቆልዕትና ኣብዚኣ ብሓደ ኢና ነይርና። ጎረባብቲ ኢና። ካብ እሳ ኮለሶ ዝጀመረትሉ ኣነ ተጻዋቲት ኩዕሾ እየ ነይረ። ድሓር ኣብ ጋንታ ኣሳእትያትኒ ከምዚ ኢለ ምስኣ ንክጅምር። ኖ፣ ኖ፣ ኣብ በሪኸ ነይራ መጀመርታ ሳይክል ገለ መለ ጋንታ ክቡኺ እዮም ጀምሪ ኢላ። ኩሉ ደልየኒ ዕጥቂ ደሎ ገለ ኩሉ እሳ ሂባትኒ። ምስኣ ጀሚረ ትሬን ተስርሓ ነይራ ኣብ ትርፊ ግዜኣ ገለ ካብ ጋንታ ወፅያ። በቃ ከምኡ ኢላ እሳ ዳ ኮርሶ ሰጊራ ኣነ ካብታ ናታ ኣብታ ነበረታ ጋንታ ዓረግ ዳ ኮርሶ ሰጊረ እሳ ኣብ ስዊዝ እያ ነይራ ሽዑ። ካብኡ ኣነ ነፍዓበት ምስ ከድኩ ክዕለም ከዓ ጋና ነፍሒ ሰጊራ ጸኒሓትኒ። ወላ ኣብዚ ናይ ደገ ውድድራት ትገብሮ ገለ ብዙሕ ርክብ ነይሩና፣ ንራኸብና ብኢንተርነት ብኻልእ። ወላ ኣብዚ ክትመጽእ ከላ እውን ኣይንተፈላለና። ዝያዳ ዝኾነ ሰብ ከዓ ከም ጎረባብቲ ደይኮነ ከዓ ከም ኣሕዋት ይትፈልጠና። ደሱስ ቅድሚ ሓደ ወርሒ ኣቢሉ እውን ተቐዳዳሚት ብሞት ተፈልያ። ሓፈሻዊ ሕጂ እንታይ ትብሊ ተቐዳደምቲ፣ እንታይ መልእኽቲ ተሕልፊ እስኪ ብዚ ሓደጋ ኣመልኪትኪ? ዝያዳ እሱ እዩ ከቢድ። እቲ እውን ምሳና መሓዛና ሓብትና ዝነበረት ናታ ጌና ቁስልና ከይሕወነ ዝያዳ ናይ ደሱ ምድጋሙ ከቢድ እዩ። ኣብቲ ናይ ኮሳተረ ዘለዎ ስምዒት ኣዝዩ ከቢድ ሕማቕ እዩ። እቲ ሓደጋ ወዝቢ ክኸውን ይኽእል ወላ ገለ፣ ግን ብዓብዩ እቲ ህይወት ሰብ ክሓልፍ ከሎ ቀሊል ኣይኮነን። ምናልባት ኣባና ከኣሲ ከምዚ ህይወት ማለት ንሕዘላ የብልና፣ እንድሕሪ ሓደ ሰከንድ ይኮነ እንታይ ይጋጥመና ኣይንፈልጥን። ብዝያዳ እቲ ኮሳተረ ተጠንቂቑ ክኸይድ ማለት ቅድም የብሉን። እቲ በዓል ማኪና እውን ከምኡ ዝያዳ እቲ ሓደጋ ደጋጥሞ እቲ ሰብ እንድዩ። እቲ ካብ ተሓታትነት ከኣ ካብ ህይወቱ ንኽድሕን ዝያዳ ክጥንቀቕ ኣለዎ። እቲ ኮሳተረ ብመስመሩ ሒዙ ክኸይድ፣ እቲ ከኣ ሓላፍነት ተሰሚዕዎ መስመሩ ሒዙ ክኸይድ፣ ኩሉ ሰብ በቃ ነብሱ ንኽሕሉ ብዝገጠሞ ክዛረብ ደሊ። ወላዲኣ እውን በዚ ጎንና ኣሎ። እንታይ ተወሳኺ ትብሉ? ሽመይ ሃይለ ዓንደ ወዲ ዓንደ እበሃል። ብሓፈሻ ካብዚ ክበሃል ዝጸንሐ እቲ ሓደጋ ከቢድ እዩ ናይዛ ጓልና ናይ ደሴት። ብጠቕላላ ግን እንታይ እቲ ጸገም ዘሎ? ናይ ኮርሳተረ ብጉሩብ ምኻድ ኣሎ። እዚ ብጉሩብ ምኻድ ከምዚ ዝበለቶ መስመር ሓልዮም ክኸዱ፣ ተፈናቲቶም ክኸዱ እቲ ዝበለጸ እዩ። እዚ ቀዳማይ ንድሕነት እዩ። መሰረታዊ ሕቶ ግን ናይ ተሽከርከርቲ ኣሉታዊን ከዓ ጉድለት እያ ነዝብል። ምኽንያቱ የሓላፍነታዊ ዝኾነ መንገዲ ካይዳን እንዳኸድካ፣ ሰባት ምግጫውን ሰባት ምህሳይን ዘስዕቦ ዘሎ ቀሊል ኣይኮነን። ስለዚ እታ መሰረታዊት ኣነ ክብላ ዘለኒ ምስ ጽበት ናይ መስመር ዘለና ኣብ ግምት ኣትዩ ተሽከርከርቲ ፍጥነቶም ሓልዮም፣ መስመሮም ሓልዮም ክኸዱ፣ ካብ ሓደጋ ከምዚ ዝኣመሰለ መሪር ሓደጋታት ከዓ እቲ ግዳይ ዝኸውን ዘሎ ክድሕን ንሳቶም ልሴሱ ካብኡ ክገብሩ በዚ ኣጋጣሚ ክላቦ ይኽእል። ኪኑ ትብሎ ነገር የለን። ሕማቕ ኣጋጣሚ ኮይኑ እዛ ከምዚ ዝበልና እዛ ጓልና ከይዳ ትማሊ ወርሒ ገይራ ካብ ደገ ካብ ትመጽእ ስቲል ሕጂ እውን ንደገ ክትከይድ መደባ ነይሩ። ግን ናይ ኣምላኽ ኮይኑ ኣጋጢሙ። ኣብ ርእሲ እቲ ናይ ኣምላኽ ግን እዚ ደጋጊመ ዝብሎ፣ ቀንዲ ናይ ተሽከርከርቲ ከብል ዝኽእል ኣለዎ። ፖሊስ ትራፊክ ኩሉ ግዜ ዝዛረብዎ ሓደ ሓቂ ኣሎ፣ ግን ነዚ ጠጢሒሳ ትኸይድ ዘላ ፓቴንት ኣለዎም ድዩ፣ ምልከታ ኣለዎም ድዩ፣ ካልእ ኣለዎም ድዩ እውን ክትርድኦ ብዘይትኽእል መንገዲ፣ ገሊኦም ህፃናት እዮም ሒዞሞን ዝኸዱ። ብስለት ናይ ንቕሓት ናቶም ድዩ ዋላ ካልእ ድዩ ክርዳእካ ኣይክእልን። ስለዚ ኣብዚ ቁሩብ እቲ ዝምልከቶ ኣካል እውን ነዚ ብፍላይ፣ ጥብቂ ምቁፅፃር ኣብ ርእሲ እቲ ዝገብረሉ ዘሎ እንተሕየሎ፣ ዝያዳ ተመራፂ ክኸውን ይብል። ሕራይ ዝኸበርኩም ሰማዕቲ ድምፂ ፖሊስ፣ ሕጂ ኣብ ሓዘን ናይ ተቐዳዳሚት ብሽክለታ ደሴት ኪዳነ ኢና ዘለና። ምዕባይ ሓዋ፣ ረኺብና ኣለና ኣብዚ። ሕራይ ዩራ፣ ከመይ ትገልጻ ንሓፍትኻ? እንታይ ትፅቢት ነይሩኩም ካብ ሓፍትኻ? እዚ ሓደጋ ምስ ኣጋጠመ እንታይ ተሰሚዐካ? ወይ፣ ትፅቢትና እሞ ብቓላት ክትገልጾ ቁሩብ ትሽገር እንዲኻ። ካብ መጀመርያ ክሳዕ እዛ ሕጂ ማለት እያ፣ ስጋዕ እዛ ትዓርፈላ ብሕንቃቐ ዓይና ዓይና እንዳረኣና ሓንቲ ጓል እያ ኣብ ገዛና ማለት እዩ። እቲ ናይ ብሽክለታ ወፃኢታት ገለ ኩሉ ማስነትና እታ ድሪም ከይትስበር ተባሂላ ካብ ደብልካ እንዳመላእኻ ናብዚ ደረጃ ዝተበፂሑ። ደሴት ከ ኣይሓመቐትን። ኣብቲ ንሃገር ድዩ ኣብቲ ኩሉ ንሃገር ትገብሮ ነገራት ኣበርኪታ። ኣብቲ ሕጂ እንጀራ ትበልዓሉ ሰዓታት ከዓ ማስ ናይ ፕሮፌሽናል ዕድል ረኺባ፣ ጋንታ ረኺባ ንወርሒ ዓረፍቲ መፅያ። ወሬዳ ኣኺሉ ነይሩ ኸማን መዓልታ። ኣብ ናይ ልምምድ ግዜ ከላ ከዓ እዚ ሓደጋ ኣጋጢሙ ማለት እዩ። በቃ ንኽብለካ ድኽእልስ በቃ፣ እዚ ኩሉ ፃዕርና ድኻምና በቃ ውሽጥናስ ጥሩሕ ተሪፉ በቃ። ማለትስ ብጣዕሚ፣ ብጣዕሚ፣ ብጣዕሚ ከቢድ እዩ፣ ብጣዕሚ ከቢድ። እኳ ምዃኑ ሕሱም እዩ ብሓቂ። ናፊቐ ሕቑፎኺ ጽግዒ ደርሲነ። ናፊቐ ሕቑፎኺ ተመለስኒ ንዒ ተስፋ ኩነኒ ጽግዒ። ደሴት እንታይ እሞ ክብለካ እየ፣ ከምዚ ምሽ ኣሎ፣ በቃ ደይ ትደክም ዓይነት ሰብ እያ። በቃ ንኣብነት እዚ ሕጂ መፅያ ትበላስ ዕረፍቲ እያ መፅያ፣ ግን ክትፅዕር ስለ ደለዋ፣ ክትሰርሕ ስለ ደለዋ፣ ቀልጢፋ፣ ናብ ጅም፣ ናብ ጉያ፣ ሽዑ ከዓ ናብ ብሽክለታ ኣትያ ማለት። እዚ ናይ ዕረፍታ ሰዓት እዩ። ኦልሬዲ ምስ ተመለሰት እዩ ዝጅመር ነይርዎ እቲ ልምምዳ፣ ግን ክሰርሕ ስለ ደለዋ፣ ክትፅዕር ስለ ደለዋ፣ ሰሪሕኻ ፅዕርካ ከዓ ዝርከብ ምዃኑ ስለ ትፈልጥ፣ በቃ ብኸምኡ እያ እንታይ ድበሃል ገይራ። ብጣዕሚ እያ ፃዕራ። ደኺመ ድበሃል ነገር የለን። ኩሉ ሻዓ ክዕወት እያ ትብል። ብፍላይ ከምዚ ማልያ ሃገራዊት ጋንታ ገለገለ ተኸዲና እንተ ኣሽሙ ተገይራ፣ እዚ በቃ ብጣዕሚ እያ፣ በቃ እንደ ክገልፃስ ቃላት እዩ ድሓዝረኒ። በቃ ካብቲ ብጣዕሚ በቃ እንደ ቃላት ከማን ይሓፅረካ እዩ ነዳሲ። ካብ ኣነ ንላዕሊ ወላትዮም መቃድምታ ድዮም ዘይትድገም ሰብ እያ በቃ፣ ዘይትድገም። ንሕና ጥራይ ደይኮናስ ወላ እታ ሃገር እዩ ከሲሩ በቃ። ሓበን ሃገር እያ ነይራ። ቅድሚ እውን ሓንቲ ተቐዳዳሚት ቅድሚ ወርሒ ኣቢሉ ከምኡ ብሓደጋ ተኾሊፋ፣ እዚኣ እውን ሕጂ ህይወታ ስኢና ኣላ። ኣብ መወዳእታ እንታይ ትብል ንመራሕቲ መካየን ንኸምዚኦም ተቐዳደምቲ እንታይ መልእኽቲ ትሕልፍ? ከቢድ እንድዩ እንታይ ይበሃል። ቅድሚ ገለ ኣዋርሕታ ዝተጎድአት መቃድምታ እያ ነይራ። ልክዕ ኣብዚ ናብዚ ዓዲ ዕረፍቲ ምስ መፀት ከማን፣ ተኣኪቦም ከይዶም ናብቲ እንዳ ስድራ በፂሖም ገለ ብጣዕሚ ሕማቅ ተሰሚዕዎም ነይሩ። ስቲል ናው ከዓ ሕጂ ናብ ደሴት ወሪዱ። ኣነ እሞ እንታይ እሞ ክብል እየ? ጥንቃቐ እየ ድብል በቃ፣ ጥንቃቐ። እቲኦም መራሕቲ መካይን ድዩ ወላ እቲኦም ተቐዳደምቲ ድዮም ብዝተኻእለ መጠንስ ነዛ ህይወቶም ሓልዮም ላ ክኸዱ። እቲኦም መራሕቲ መካይን ከዓ ሓላፍነት ክስምዓና ክእል ኣለዎ ጥራይ እየ ድብል ምሻሎ። ንሓንቲ ደቂቕ ክትብል ን21 ዓመት ተፃዕሮ ሰብ ከተጥፍእ ከቢድ እዩ ብጣዕሚ። ሓንቲ ደቂቕ ኖርማል ሕልፍ ኢልካ ምሻሎ ኣብ ክንዲ ማኪና ትሓልፍ ስጋዕ ድሓልፉልካ ተጸቢኻ ክትከይድ ትኽእለሉ ነገራት ፍርቂ ሰከንድ ከማን ኣይትኸውን። በቃ ሓላፍነት ክስምዓና ኣለዎ ጥራይ ድብል። የቐንየልና፣ ጽንዓት ከኣ ይሃብ ዮናን። ቴንክ ዩ፣ ሕሰም ኣይትርከቡ። ፖሊስ ትራፊክ ዞባ ማእከል ቅድሚ ሕጂ እውን ውሑዳት ዘይኮኑ ትስፉዋት ተቐዳደምቲ ብሽክለታ ኣብ ልምምድ ብዘጋጠሞም ሓደጋ መኪናን ሃንደበታዊ ምውዳቕን ህይወቶም ዝሰኣኑን ከቢድ ኣካላዊ ስንክልና ኣጋጢምዎም ካብ ኮረሻ ብሽክለታ ዝወረዱን ከም ዘለዉ ብምዝኽኻር፣ እቶም ተኣኪቦም ጽርግያ ብምዕጻው ልምምድ ዘካየዱ ካብ ጥሕሰት ሕጊ ትራፊክ ክቑጠቡን ብዘይ መከላኸሊ ካስኮ ልምምድ ካብ ምክያድ ክሕየቡን መራሕቲ መካይን ድማ ብህዱእ ፍጥነት መኪና ምምራሕ ዘለዎ ረብሓ ተገንዚቦምን ሕግታት ትራፊክ ኣኽቢሮምን ክጓዓዙ ኣተሓሳሲቡ። በዚ ኣጋጣሚ ድምፂ ፖሊስ ኤርትራ ንስድራ ቤት መዋቲት ጽንዓት ትምነ። ሰላም። ካብዚ ብምቕጻል መዛዘሚት መደብና ዝኾነት ግጥሚ ኣይፋልካ በልዎ እትብል ብተመስገን ትኩእ ዝተዳለወት እያ ትኸውን። ኤርምያስ ኣስፋ ከንብባ እዩ። ኣይፋልካ በልዎ። ሃንስ ኣይተዓሹ ምኸር ምስ ሃንሱ፣ ኣይትርጎሙ ቆልዑ ይሃብካ ቀጺዑ ጥራይ ኣይትድረፉ። ኣእዳው እውን ሓውሱ ቆልዓ ብንኡሱ ቆርበት ብርሑሱ ክሰርቕ ክሕሱ ኣቱም ዘይምንሓፉ። ካብ ጽባሕ ምስ መዕበይኻ ጥፋእ ውርደት ጸርፊ ክፋእ ወይ ዝተካል ውላድ ብርኔን ተባ ብላሽ ኪነሚን ዝጓሓፍ ሕርር ዓሕ ምጥዓስ ብዙሕ ምምስማስ ከይጀመረ ምንካስ ሕጂ ምኹስኳስ ሎሚ ምባል ኪርዓስ። ካብ ብሰንክኺ እዩ ብሰንክኻ እምበር ትካሰሱ እወ ሃንሰይ ሃንሱ ቅድሚ ምጽያቑ ኣብ ሕማቕ ምውዳቑ ኣይትጀላለጡ ግዳም ምቑርጣጡ ቅድሚታ ምንፋሱ ብገደል ምጽዳፉ ባህልዎ ታሪኹ ብግቡእ ኣውርሱ። ካብ ምስ ፈለለ ምስ ገበለ ርእሲ ምስ ሰበረ እንቃዓ መረረ ንዘይብሉ ፍረ ከይጀመረ ሻፈረ ደረት ከይሰገረ ንዓይ ፋልካ ኣረ በልዎ ክዕረ መዓድዎ ልቢ ተገበረ። ንሎሚ ዝበልናዮ መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን ምሳኹም ዝጸናሕና ካፒተን ብርሃን ዘካርያስ፣ ተመስገን ትኩእ፣ ኤርምያስ ኣስፋ፣ ተስፊት ገብረ ሚካኤል፣ ሙሴ ኪዳነ፣ ዓወት ጠዓመ ምስ ቴክኒሻን ኣቤል ኣብርሃም ብምዃንና ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ። ዋሕስ ሃገር ህዝቢ ተቐኒቱ ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ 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 ንኽብሪ ናይ ፖሊስ ህላዌ ናይ ፖሊስ ንድሕነት ናይ ፖሊስ ፖሊስ ፖሊስ።